ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ንነፍሲ ወከፍ ሰብ ኣብ ሓንጎሉ ትመላለስ ሓደ ዝጭበጥ መልሲ ግን ዘይብላ ኣርእስቲ ኢና ክንርኢ። ንሳ ድማ መቸም ኣብ ዓቕሚ ኣዳም ዝበጽሐ ወይ ዓቕሚ ሄዋን ዝበጽሐት፣ ኣብ ፍቕሪ ዝኣተወት ወይ ኣብ ፍቕሪ ድዩ ኣብ ሓዳር ዘሎ ሰብ፣ ሓንቲ ካብቲያ ኣብ ርእሱ ትመላለስ ሕቶ፣ እዚ መጻምደይ፣ እዛ መጻምድተይሲ ተፍቅረኒ ዶ ብሓቂ? So እዛ ሕቶ እዚኣ መዐቀኒ የብሉን። ብሊትሮ ወይ ብሜትሮ ክትዕቅኖ ኣይትኽእልን ኢኻ ፍቕሪ። ስለዚ ብመንጽሩ ድማ ከባድ ትኸውን እታ ሕቶ ማለት እዩ። እምበኣር ብፍላይ እተን ደቂ ኣንስትዮ እዛ ሕቶ እዚኣ ብጣዕሚ ቢዚ እንድያ ትገብረክን፣ ንደቂ ተባዕትዮ እውን ብልክዕ ከምኡ፣ ግን ሞር ደቂ ኣንስትዮ ይሓታኒ ዝያዳ እዛ ሕቶ። So የፍቅረኒ ድዩ እዚ ወዲ ብሓቂ? ምሳይ ክነብር ይደሊ ድዩ ወይስ ግዜ እዩ ዘባኽነለይ ዘሎ ዝብል ሕቶ ኣብ ብዙሓት ደቂ ኣንስትዮ ኣብ ርእሰን ዘሎ፣ ኣብ ተባዕትዮ እውን ዘሎ እዩ። ብሓፈሻ ግን ዝኾነ ወዲ ሓፍቱ እዚ ነገራት እዚ ከየጋጥማ ብጣዕሚ እዩ ዝጥንቀቕ፣ ብጣዕሚ እውን ዝሓስብ። እዚኣ እታ ኣገዳሲ። ዝኾነ ወዲ ሓፍቱ እንተላቶ ካልእ ወዲ ብዘይ መደብ ግዜኣ ከየባኽነላ፣ ህይወታ ከየበላሽወላ ብጣዕሚ እዩ ዝሓስብን ዝጭነቕን። ስለዚ እተን ካልኦት ኣዋልድ ምሳኻ ዝቐርባ ዘለዋ፣ ምሳይ ዝቐርባ ዘለዋ ንሓደ ወዲ ሓፍቱ ምዃና ዘይምርሳዕ። So እዛ ቪድዮ እዚኣ ክሳብ መወዳእታ እንተተኸቲልናያ ጽቡቕ ምልክታት ኣክንዲ ብግምት ኣሃ የፍቅረኒ ኸውን እዩ፣ ከምዚ ይኸውን እዩ ካብ ምባል ብትኽክል ክገልጸልና ዝኽእል፣ ብትኽክል ክብል ከለኹ ድማ ሓደ ብሓደ ደይኮነ፣ ገምጋም ንኽንወስድ፣ ካብ ስቕ ኢልካ ምህውታት ጭብጥ ዝበለ ገምጋም ንኽንገብር ክትሕግዘና እያ። So ላይክ ሃብዋ፣ ናብ ካልኦት ክትባጻሕ ድማ ሼር ግበርዋ እናበልኩ let's go. Alright. Point number 1, does he love me? Ways to test if a guy really loves you. So ፈተናታት ክንርኢ ኢና፣ ብሓቂ የፍቅረክ ዶ የፍቅረክን ክፈልጥ። ቁጽሪ 1፣ is he supportive of your goals and dreams? ቁጽሪ 1 እንታይ ኢና ንብል ዘለና? A guy who is supportive of your goals and dreams, if it's about you going back to school or starting your own business, is a guy who really cares about you. So ቀዳመይቲ ነጥቢ ክትፈልጥያ ዘለኪ፣ ኣብ ሕልምታትኪ፣ ኣብ መደባትኪ፣ ኣብ ጉዕዞ ህይወትኪ ናብቲ ክትከድዮ ትደልዪ ንኽትከዲ ዝሕግዘክን ዘጣቅዓልክን ዝድግፈክን ድዩ ኣይኮነን? እቲ ብሓቂ ዝሓልየልኪ፣ ዝፈትወኪ፣ ዘፍቅረኪ ወዲ ኩሉ ግዜ ብዝበለፀ ኩልዕ ክትብሊ፣ ናብ ዝለዓለ ደረጃ ክትከዲ፣ ሕልምታትክን ዕላማታትክን ንኽትጭብጢ ዝደፍኣክን ዘተባብዓክን ዝሕግዘክን እዩ። ዝኾልፈካ ኣይኮነን። ዓቢ ፍልልይ ኣለዎ እዚ። So ሓንቲ ካብቲ ብትኽክል መዐቀኒ ናይ ዝኾነ ሰብ እውን ኣብ ዙርያና ዘሎ ሰብ ናብ ዝለዓለ ክንኮኖ ንኽእል ንኽንበጽሕ ዝደፋፍኣና ድዩ ዝሓጽረና ዝጎተና? እዚኣ ኣገዳሲት ነጥቢ እያ። ኣብ ደቂ ኣንስትዮ ድማ ብፍሉይ ክትረአ ትኽእል እያ። ሓደ ሓደ ግዜ ኮንፊደንስ ዘይብሎም ደቂ ተባዕትዮ፣ ብዙሓት ደቂ ተባዕትዮ ነተን ደቂ ኣንስትዮ ናብ ዝለዓለ ደረጃ፣ ካብ ደረጃና ንላዕሊ እውን ክሓልፋ ምስ ጀመራ ክንስከፍን ንድሕሪት ክንጎተንን ንጅምር። ምክንያቱ ልዕሌኻ እንተኾይና ትገድፈካ ወይ ድማ ትነዓቕ ኮይኑ ስለ ዝስምዓካ። እዚኣ ኣስተውዒልኪ ርኣይያ፣ very very important እያ። ኣብ ቅድሚት ድማ ብኸምኡ እየ ሰሪሐያ። You see, he understands how important it is for you to accomplish what you set out to do. He'll be there for you no matter how hard it gets. He believes in you. So እቲ ጉዕዞ እቲ ትኸድዮ ዘላ ክንዲ ምንታይ ከቢድ እዩ፣ ክንዲ ምንታይ ጻዕሪ የድልዮ፣ ድኻም የድልዮ፣ ኩሉ ግዜ የተባብዓክን ይሕግዘክን። ምኽንያቱ ኣባኺ ስለ ዝኣምን፣ ስለ ዝተኣማመን። ስለዚ እቲ ንስኺ ሓሲብክዮ ዘለኺ ክኸውን ይኽእል ኢሉ ዝኣምን ጥራይ ዘይኮነስ ናብኡ ንኽትበጽሒ ዘድሊ ኩሉ ምትብባዕ ዝገብር ሰብ እዩ እቲ ብሓቂ ዘፍቅረኪ። ዋላ ኣብ መሓዙትና ኣዕሩኽትና እውን it's the same principle። ዋላ ኣብ ስድራ ቤትና እውን እንተኾነ ንሕልምታትና ዘቆናጽቡ የፍቅሩና እዮም ኢልና ክንዛረቦም ኣሰካፊ እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much. When things get too hard and you want to give up, he helps you to get through this crisis. This is called true love. So ሓቀኛ ፍቕሪ ዝበሃል ድማ ነገራት ክኸብዱ ከለዉ፣ ጸገማት ከጋጥሙ ከለዉ በዲህክዮም ንኽትሰግሪ ዘተባብዕ፣ ኪኖቲ ሽግራት ሓሊፍኪ ንኽትከዲ ዝነግር ክኸውን ከሎ እዩ ሓቀኛ ፍቕሪ። ቁጽሪ 1 ንሕልምታትኪ ዝሕግዝን ንኽትዕወቲ ዘተባብዓክን። Number 2, does he respect you? Of course ፍቕሪ ክንዛረብ ከለና ሓደ ካብቲ ጭቡጥ ቸክ ክንገብሮ ንኽእል ነጥቢ ኣኽብሮት እዩ፣ ሪስፔክት። ዝኾነ ሰብ ዘፍቅረካ ተኾይኑ ሪስፔክት ኣለዎ ኣብ ልዕሌኻ። ስለዚ እዚኣ ሓንቲ ካብተን ኣገዳሲት ነጥቢ እያ። እንታይ ማለትና እዩ ኸ? It is impossible to have a healthy relationship without respect. ኣብ ዝኾነ ጉዕዞ ህይወትኩም ረእይዎ፣ ብዘይ ኣኽብሮት ፍቕሪ ኣለና ክትብል ኣይትኽእልን ኢኻ። ንተፍቅሮ ሰብ ኩሉ ግዜ ኣመና ኢኻ ተኽብሮ፣ ትጥንቀቐሉ ኢኻ። ስለዚ ኣኽብሮት ተዘየለ ምዝንጣልን ምትህራምን ምፅራፍን እንተሎ ኮይኑ፣ then ፍቕሪ እውን ብመንፅሩ ዝጎደለ ኮይኑ ይስማዓኒ። Respect is at the core፣ ኣብቲ ውሽጢ ዓንዲ ሕቖ ናይ ፍቕሪ ክብረት እዩ ዘሎ፣ ኣኽብሮት ኣሎ። ቸክሊስት እንታይ ኢና ክንርኢ ዘለና? ኣኽብሮት ዓቢ ቃል እዩ። Is he honest with you? ንተፍቅሮ ንተኽብሮ ሰብ ኩሉ ግዜ እንታይ ሓቂ ኢኻ ትዛረብ ምስኡ። ብዙሕ ሕብእብእ እናበልካ ምስጢራ ሸጓጒጥካ ኣይትኸይድን ኢኻ። So honesty is number one. Number two, is he mindful of your feelings? እዚኣ ሕጂ ስምዒታትኪ ኣንቢቡ ይርድኣኪ ዶ? ኣብዚኣ ሕጂ ጥንቃቐ የድልያ። መብዛሕትና ሓበሻ ወዳት ድኻም ኣለና ኣብዚ ስምዒታት ናይ ጓል ኣንስተይቲ ኣብ ምንባብ። ብሓፈሻ ግን እቲ ተበግሶ እቲ ጻዕሪ ኣሎ ዶ እዩ? ምናልባት ኣነ እውን ቁሩብ ድኽመት ኣለኒ ኮይኑ ይስምዓኒ ኣብዚኣ። Still I need to work on this። እዚኣ እውን ክሰርሓላ ዘለኒ፣ ኣብቲ ስምዒታት ኣብ ምንባብ ቁሩብ ሓደ ሓደ ግዜስ ጸገም ኣለኒ ኢለ እየ ዝኣምን። ካልኦት እውን ከምኡ ክትኮኑ ትኽእሉ ኢኹም። So ከነዕብያ ዘለና ኢና። Number three, does he listen to you? ትሰምዓ ዶ? ግዜ ትህባ ዶ? ብዛዕባኣሲ ዘይሰማዕካ ይህልወካ ዶ? It's important ንክትዛረብ፣ ሓሳባ ክትገልዕ፣ ዛንታታታ ንክትነግር ትሰምዓ ዶ? ደቂ ኣንስትዮ ዝሰምዐን ዝያዳ እየን ዝፈትዋ። ስለዚ ናይ ምስማዕ ልምዲ እውን ኣገዳሲ እዩ። ሰምዓኪ ዶ? ኣገዳሲ እዩ። Do your opinions and decisions matter to him? ናትካ ሓሳብን ናትኪ ውሳኔታትን ከ ኣኽብሮት ኣለዎ ዶ ኣብ ልዕሊኡ? እሳ እውን very important እያ። ጓል ኣንስተይቲ ካብ ናትካ ፍልይ ዝበለ ኣተሓሳስባ ክህልዋ ክእል እዩ። ከምኡ እውን ናታ ውሳኔታት ንስኻ ሪስፔክት ትገብሮ ዶ? ሓደ ውሳነ ክትውስን ትኽእል ኢኻ። ንስኻ ዘይትፈትዎ ተኾይንካ እንታይ ትገብር? ኣኽብሮት ኣለካ ዶ ኣብ ልዕሊኡ? ንዓኣ ንሳ ብናታ ኣተሓሳስባ ሓደ ውሳነ ክትውስን ከም ትኽእል እሞ ንስኻ ሪስፔክት ኣለካ ዶ? This is very important። ንወድኻ እዚ እንተዘይብሉ ኩሉ ግዜ ጥንቃቐ ከድልዮ እዩ። Is he ready to compromise with you? ከምኡ እውን ሕድገታት ክገብር ከድልውነት ኣለዎ ዶ? Is he proud of you? ይኾርዕ ዶ ብኣኺ? እዚ ኸዓ important። So ተኽብሮ ተፍቅሮ ሰብ ብኡ እውን ትኾርዕ ኢኻ። If the answer is yes, then that means your partner respects you and values you. እወ እንተኾይኑ እቲ መልሲ ናይዞም ሕቶታት ኣኽብሮትን ክብርን ኣብ ልዕሌኺ ኣለዎ ማለት እዩ። እዚ ኸዓ ምልክት ናይ ጽቡቕ ፍቕሪ እዩ። ኖ እንድሕሪ ኮይኑ ድማ ጥንቃቐ ከድልየኪ እዩ። Number three, trust and forgiveness። እምነትን ሕድገትን ከዓ ኣገደስቲ እዮም። እዚኦም ከዓ ክትርእዮም ኢኺ። እንታይ ማለትና እዩ? Trust is an important element of any relationship። ልክዕ ከምቲ ሓቅነትን ኣኽብሮትን ንብሎ ዝጸናሕና፣ እምነት ድማ፣ ብዘይ እምነት እሞ ፍቕሪ የለንካ። ፍቕሪ ማለት እኮ ሓደ ዘይጭበጥ ፍቕሪ እዩ፣ ነገር እዩ። መጨበጢ ናቱ ነገራት፣ ትዕዘቦም ነገራት ከም በዓል ኣኽብሮት፣ ከም በዓል እምነት፣ ሓቅነት፣ እዚኣቶም ኢኻ ክትርኢ ዘለካ። ፍቕሪ ኣለካ ዶ የብልካን እምበር፣ እታ ፍቕሪ፣ እታ ቃልሲ ኣበይ ኢኻ ክትዕቅና? በየን ኢኻ ክትርእያ? ኣይትረአን እያ እኮ። So እቲ ንስኻ ክትርእዮን ክትመዝኖን ትኽእል በዓል እምነት፣ በዓል ሓቅነት፣ ገለ እዚኦም ነጥብታት ንርእዮም ኢና። If you're dating a guy that has earned your trust with hard work and dedication, then he's a keeper. So እቲ ምሳኺ ዝኸይድ ዘሎ፣ ዝምድና ፈጢሩ ዘሎ፣ ተፍቅርዮ ዘለኺ ሰብሲ ኩሉ ግዜ ብተደጋጋሚ እሙን ኮይኑ ዝርከብ፣ ነቲ እምነቱ ድማ ብስራሕን ብተወፋይነትን ዝገብሮ እንድሕር ኮይኑ፣ ጥዑይ ሰብ ሒዝኪ ኣለኺ፣ stay with him. Time and again, he has proven himself to you. He's been by your side through thick and thin. ከምኡ ድማ ኣብ ሓንቲ ግዜ ኣይኮንካን እምነት ትርእዮ። ኣብ ነዊሕ ግዜ ምሳኺ ጸኒዑ ዝተንቀሳቐሰ፣ ኣብ ሕሱምን ጽቡቕን፣ ኣብ ሽግርን ራህዋን ኣብ ጎንኺ ደው ክብል ዝኸኣለ፣ ንሱ እዩ እምነት መዐቀኒ። ናይ ሓንቲ ግዜ ስራሕ ኣይኮነን፣ ናይ ነዊሕ ስራሕ ውጽኢት እዩ። ከምኡ ድማ forgiveness፣ ሕድገት። ፍቕሪ ብዘይ ሕድገት ከዓ ክቕጽል ኣይክእልን እዩ። ክንጋገ ኢና፣ ክንገራጮ ኢና፣ ክንበኣስ ኢና፣ ጸገማት ከጋጥም እዩ። ሕድገት ተዘየለ ቀጻልነት የብሉን። መን እዩ ዝሓድግ? ዘፍቅር። ናይ ብሓቂ ዘፍቅር ሰብ ሕድገት ይገብር እዩ። ካብ ልቢ ዘፍቀረ ሰብ ሕድገት ናይ ምግባር ክእለት ኣሎ። Forgiveness isn't always easy። ቀሊል ነገር ድማ ኣይኮነን። If you find you've messed up horribly and he is able to forgive you and move past it, it means that he truly cares about you or loves you. So ብሓፈሻ ዋላ እኳ ሕማቕ ጌጋታትን ጉድለታትን እንተገበርኪ ንዑ ሓሊፉ ተቐቢሉ ይቕረ ኢሉልኪ ሕድገት ገይሩልኪ ካብ ልቡ ምሳኻ ክቕፅል ዝመርፅ ሰብ ናይ ብሓቂ ዘፍቅረክን ዝግደሰልክን ሰብ እዩ። ስለዚ ሕድገት እውን ምልክት ናይ ፍቕሪ እዩ። ዘፍቅር ሰብ ሕድገት ይገብር። ነጥብታት ዝቆፃፅርን ዝእክብን ግን እታ ፍቕሪ እውን ብመንፅሩ ክትጎደል ትኽእል እያ። ከይተጠቕሰት ዘይትሓልፍ ሕመረት ሓጎስን ዓወትን። ፕሊዝ ብዛዕባ ፍቕሪ ዓበይቲ ክልተ ሰለስተ ኣገደስቲ ቻፕተርስ ኣለዋ። ዩዝ ኢት፣ ክትሕግዘኩም ትኽእል እያ። ኣይ ሆፕ ኣብ ላይብራሪኹም ክትህሉ ካብ ሊንክ ታሕቲ ዘሎ ክትወስድዋ ትኽእሉ። ሶ ክንቅፅል ኢና። ፎርጊቭነስ ርኢና ኣለና። ትራስት ኤንድ ፎርጊቭነስ ርኢና ኣለና። Number four, does he talk about the future with you? Of course ፍቕሪ ሓዳር ክንዛረብ ከለና መደባት ንመጻኢ ድማ ኣገደስቲ ክፋል ናቱ እዮም። ስለዚ እስኺ የፍቅረኒ ድዩ፣ ብሓቂ ድዩ ዘፍቅረኒ ዝብል ሕቶ ክመፀኪ ከሎ ሓደ ካብቲ መለክዒ ናቱ ምሳኺ መደብ ኣለዎ ድዩ እያ ትመፅእ። ከባድ እውን ኣይኮነት። ስለዚ ብኸመይ ከንርእዮ? If you're with someone who wants to make weekend or holiday plans with you that involves you, it is a good sign. So ብቕልል ዝበለ ክንጅምር ንኽእል ኢና። ምሳኺ መደባት ክሕንፅፅ ዝኽእል ሰብ፣ እቲ ምሳኺ ዘሎ ወዲ ምሳኺ መደባት ኣብ ዊኬንድ ምሳኺ ክኸዶ ዝደሊ፣ ምሳኺ ሓደ ሓደ ግዜ ቬኬሽን ክገብሮ ዝደሊ፣ ክገሾ ዝደሊ ገለ ንዓኺ ዘእተወ ፕላናት ዘውፅእ ተኾይኑ ፅቡቕ ነጥብታት ናይ መበገሲ እዩ። ሕጂ ድማ ናብ ሲሪየስ ገፅና ክንከይድ ኢና። If your partner talks about his hopes and dreams and plans for the future with you, it means that he can see a future with you in it. He is in love with you and is ready to take the next step. So እቲ ምሳኺ ዘሎ ዝነብር ዘሎ ኣፍቃሪኺ፣ መጻምድትኺ፣ በዓል ሓዳር ንዓኺ ዘእተወ ሕልምታትን መደባትን ኣብ መጻኢ እንተለዎ፣ ድሕሪ ከምዚ ከምዚ ክንከውን ኢና፣ ከምዚ ክንገብር ኢና፣ ከምዚ ክኸውን እዩ እናበለ፣ ከምዚ ክኸውን እየ፣ ናብዚ ክኸይድ እየ፣ ከምዚ ክገብር እየ ዘይኮነስ፣ ከምዚ ክንከውን ኢና፣ ከምዚ ክኸውን ኢና፣ ኣብ ከምዚ ክንቅመጥ ኢና፣ ብከምዚ ክንከይድ ኢና ዝብል ሓባራዊ ፕላናት ዘውፅእ ተኾይኑ፣ እዚ ሓደ ፅቡቕ ምልክት ናይ ህይወት እዩ። ሰባት እቲ ኣብ ፅቡቕ ፍቕሪ ከለኻ ዝዛረብዎ ዘረባ ዘይኮነስ፣ ኣብ ኖርማል ክዛረቡ ከለዉ ዘውፅእዎ ነገራት ንዓኺ ዘእተወ ድዩ፣ ንዓኻ ዘእተወ ድዩ፣ ነዚታት ኣብዚታት ኢና ክንርእዮ ዘለና። ስለዚ ናይ በይኑ ሕልሚ ድዩ ዝገብር ወይስ ናይ ክልቴኹም ሕልሚ? ንሳ እውን ከምኡ። እዚኣ ሓንቲ ኣገዳሲት ነጥቢ እያ። But if you are with someone who doesn't like to talk about the future plans with you, it means either he doesn't care enough or he may not be ready for serious relationship. በንጻሩ ብዛዕባ ናይ መጻኢ ዓበይቲ ፕላናት ወይ ዝኾነ መደባት ዘይዛረብ፣ ዝዛረብ እንተሎኻ ንዓኺ ዘይሓወሰ ናይ በይኑ መደባት ዝዛረብ ተኾይኑ፣ ክልተ ነገር ክኸውን ይኽእል እዩ። ሓደ፣ ኣብዚ ግዜ እዚ ንሓደ ጥቡቕ ዝኾነ ሲሪየስ ሪሌሽንሽፕ ድሉው ከይከውን ይኽእል እዩ። ሕማቕ ሰብ እብል የለኹን፣ ድሉው ከይከውን ይኽእል እዩ። ንሓደ ንክልቴኹም ዝሓዘ ህይወት ሲሪየስ ንክምስርት ድሉው ከይከውን ይኽእል እዩ፣ ወይ ድማ ክሳብ ክንዱ ኣብ ልዕሌኺ መደብ ዘይብሉ ክኸውን ይኽእል እዩ። ስለዚ ሓደ ወይ እቲ ሓደ ምስቲ ኩነታትካ ርኢኻ ዝፍለጥ ነገር እዩ። Number five, does he make time for F and F, family and friends? ነቶም ስድራ ቤትኪ፣ መሓዙትኪ፣ ቀረብትኺ፣ ንዕኦም ከ ኣብ ልዕሊኦም ኣኽብሮትን ግዜን ይህብ ዶ እያ ትብል። When your family and friends come to visit, does he go out of his way to make them feel welcome and show them a good time? Does he respect them? So ብሓፈሻ ስድራ ቤትኪ፣ መሓዙትኪ፣ ቀረብትኺ ክመፁ ከለዉ ብኸመይ ዓይኒ ይጥምቶም ኢና ንብል ዘለና። ኣብዚ ሕጂ ነቶም ስድራ ቤትክን ኣዕሩኽትኽን መሓዙትክን ከይፈትዎም ይኽእል እዩ። It's okay። ንኩሎም እኳ እንተበልና፣ ንኩሎም ኣይፈትዎም እንተኢልና ፅቡቅ ኣይኮነን ኦልሬዲ። ምክንያቱ ገለ ክፋል ናትኪ ክፈቱ ኣለዎ። ምክንያቱ እስኺ ውፅኢት ናቶም ስለ ዝኾንኪ፣ ስድራኺ፣ መሓዙትኪ፣ ቀረብትኺ ካብኦም ኢኺ መፂኺ እስኺ። ስለዚ እቶም ንዓኺ ዝቐርቡሲ ምሳኺ ዘተሓሕዝ ኣለዎም። ስለዚ ጠቕላላ ንዖም ፀልኦም እንተኾይኑ ምሳኺ ዘቕርብ ምክንያት እውን ቸክ ምግባር የድሊ። ካልእ ቪድዮታት ገይረ ኣለኹ ብዛዕባ እዚ። ብሓፈሻ ግን ዋላ ሓደ ሓደ ንኣብነት ካብቶም መሓዙትኪ ወይ ስድራ ቤትኪ ዘይፈትዎም ሰባት፣ ብዙሕ ዘይሰማምዕዎ ሰባት ክህልዉ ይኽእሉ እዮም። ንዓኺ ኢሉ እቲ ንዓኺ ብሓቂ ዘፍቅር ግን ስድራኺ እዮም። ስለዚ ኣብኡ ክመፁ ከለዉ ዝያዳ ንዓኺ እውን ፅቡቕኪ ስለ ዝደልዩ፣ ከመይ የኽብረኪ ስለ ዝጥምቱ፣ ንዕኦም ኢሉ፣ ንዕኦም ዋላ እንተዘይፈተወ ንዓኺ ኢሉ ዝግበር ተበግሶታት ኣገዳሲ እዩ። ስለዚ that's very important. This isn't something that he has to do, or he wants to do it for you. ንነብሱ ደስ ኢልዎ ወይ ነብሱ ስለ ዝደልዮ ጥራይ ዘይኮነ፣ ዝያዳ ንዓኺ ስለ ዘፍቅር እስኺ ትፈትውዮ ነገራት ምሕጋዝን ምቕባልን ከዓ ክፋል ናቱ ስለ ዝኾነ። He knows how much they mean to you. ስድራኺ ንዓኺ ክሳብ ክንደይ ኣገደስቲ ክፋል ናይ ህይወትኪ ምዃኖም የኽብር፣ ይፈልጥ፣ ብመንፅሩ ድማ ዝግብኦም ክብሪ ክህብ ድማ ዝብገስ ሰብ ኢና ንዛረብ ዘለና። It's not about if he likes them or not. Yes, of course. እዚ ኸዓ ክንዲ ምንታይ ይፈትዎም ወይ እንታይ ኣጠማምታ ኣብ ልዕሊኦም ኣለዎም፣ ክፈትዎም ፅቡቕ እዩ። በቲ ኮይኑ በቲ ግን ንስኺ ስድራኺ ክሳብ ዝኾኑ፣ ንስኺ ክሳብ ናባኺ ይመፁ ክሳብ ዘለዉ ኣኽብሮት ክህሉ ይግባእ። ከምቲ ንዓኺ ዘኽብር ድማ ንዕኦም ከኽብሮም ይግባእ። እንተወሓደ ኣብቲ ንሳቶም ዝመፅሉ ግዜ ዝግባእ ክብሪ ክህብ ዘይፅገም ሰብ እዩ እቲ ብሓቂ ዘፍቅረኪ። ምኽንያቱ ንዓኺ እናፍቀረ ንስድራኺ ኣመና። እዚ ሕጂ ኩሉ ግዜ እቶም ስድራ እንታይ ስርሖም ኣይንፈልጥን ኢና። ኣብ ገለገለ ስድራ ኣብ ዘይስርሖም ዝኣትዉ እውን ክህልዉ ስለ ዝኽእሉ፣ ንዑኻ ዝብድልዎ ክኾኑ ስለ ዝኽእሉ፣ ብሓፈሻ ክንዛረብ ኣይንኽእልና፣ ግን ሓደ ብሓደ ክንዛረብ ኣይንኽእልና፣ ግን ብሓፈሻ ስድራኽን መሓዙትክን ምኽባር ኣገዳሲ ምልክት ወይ ከዓ መኣንፈቲ ናይ ፍቕሪ ክንብሎ ንኽእል ኢና። Number 6, does he make you feel special? ፍልይቲ ሰብ ከም ዝኾንኪ ኮይኑ ድዩ ዝስምዓኪ ወይስ በንጻሩ? There is nothing like feeling of being wanted and loved unconditionally by someone else. Have you found a guy that makes you feel special? So, yes, ከም ደቂ ሰባት ብኻልኦት ሰባት ዝያዳ ተደለይትን ተፈተውትን፣ ሓልዮትን ፍቕርን ክህልወና ደስ ይብለና እዩ። ጽምኣት እውን ኣለና ደቂ ሰባት። ስለዚ እቲ ወዲ ኩሉ ግዜ ጽቡቕ ስምዒት ከም ዝስምዓኪ ዶ ይገብረኪ ወይስ ሕማቕ ስምዒት ከም ዝስምዓኪ? ስለዚ የኽብረኪ ዶ፣ የፍቅረኪ ዶ፣ ፍልይቲ ሰብ ምዃንኪ ከይነግረኪ ዶ፣ ከምኡ ይስምዓኪ ዶ ምስ ምህላውኪ? እዚኣ ኣገዳሲ ነጥቢ እያ። This is a guy who thinks about you all the time. ስለዚ ኩሉ ግዜ ብዛዕባኺ ዝሓስብ፣ love spending time with you and provides your needs. ከምኡ ድማ ምሳኺ ክኸውን፣ ኣብ ጎኑ ክትኮኒ ኩሉ ግዜ ዝደልየኪ፣ ኣብ ኩሉ ድማ ኣብ ጎኑ ኮይንኪ ጠጠው ክትብልን ክትህልውን ዝደሊ ሰብ ኢና ንዛረብ ዘለና። ድሌታትኪ ድማ ከማልእ ድልውነት ዘለዎን ሓላፍነት ዝወስድን ድማ ኢና ንዛረብ ዘለና። Okay. He puts your needs before his because he sees how special you are and loves you. So ኩሉ ግዜ ድማ ሓደ ሓደ ግዜ ካብ ድሌታቱ ንላዕሊ ናትኪ ድሌታት ዘቐድም፣ ኩሉ ግዜ ንብል ኣለና፣ ብዙሕ ግዜ ግን ናትኪ ድሌታት ዘቐድም፣ ባህግታትኪ ዘቐድም፣ ከምኡ ድማ ግዴታ ኮይንዎ ዘይኮነስ ደስ ኢልዎ ንዓኺ ጽቡቕ ክኸውን ልዕሊ ነብሱ ደስ ዝብሎ ሰብ ኢና ንዛረብ ዘለና። It's not often we find someone who makes us feel special, care for us and love us. ስለዚ ኩሉ ግዜ ኸ ኣይኮነን ከም ዝርከብ፣ ሳሕቲ እዩ ዝርከብ። If you have this፣ እቲ ሓቀኛ ፍቕሪ ድማ ነዚ እዩ ዘንጸባርቕ ንብል ኣለና። ናይ መወዳእታ፣ are your needs and wants cared for? ከምኡ ድማ ድሌታትክን ባህግታትክን ከ ይማልኡ ዶ? ኣገዳሲ እዩ። ምክንያቱ ሰብ ስለ ዝኾንኪ ድሌታትኪ ዘማላልኪ ድማ ክኸውን ኣሎ። A guy who's ready to take care of your needs and wants is a guy in love. ብሓፈሻ ድሌታትክን ባህግታትክን ከማልእ ዝጽዕር፣ ኩሉ ዝገብር ንብል ኣለና። ዝጽዕር፣ ተበግሶ ዝወስድ፣ ዝጽዕር ሰብ ሓደ ካብቲ ብልቢ ዘፍቅር ምሳኺ መደብ ዘለዎ ሰብ ጥራይ እዩ። He wants to make you feel happy and feel protected. ሕጉስቲ ንኽትኮኒ ከምኡ እውን ውሑስ ህይወት ንኽህልወኪ ድማ ኩሉ ግዜ ይጽዕር። He is fully responsible for the task. ከምኡ ድማ ሙሉእ ሓላፍነት እዩ ዝወስድ። ንሓደ መዓልቲ ንክልተ መዓልቲ ዘሐጉሰኪ ጥራይ ዘይኮነስ ቀጻልነት ዘለዎ ጽቡቕ ህይወት ንኽህሉ ዝጽዕር ሰብ እውን ኢና ንዛረብ ዘለና። He's invested in making sure that you are happy and safe. ኩሉ ግዜ ድማ ናቱ ዕላማ፣ ገለ ካብቲ ቀንዲ ዕላማ ናቱ እቲ ህይወት ሕጉስን ምቹእን ውሑስን ንክኸውን። If he is already there፣ ኣብ ግዜ ሕማምክን ሓጎስክን ሽግርክን ጸገምክን ከዓ ኩሉ ግዜ ኣብ ጎንኺ ዝህሉ፣ እዚ ሓደ ካብቲ ሲሪየስ፣ ቀጻልነት ዘለዎ ፍቕርን ካብ ልቢ ዝብገስ ፍቕርን መተንብሂ ክኸውን ይኽእል እዩ። And if he's there for you when you're sad or upset, then it means he really loves you. ከምኡ እውን ክትሓርቅን ክትጭነቕን ክትጉህይን ኣብ ሕማቕ ጸገም ከለኽን እውን ኣብ ጎንኺ ዝህሉ ከተባብዓክን ክሕግዘክን ዝፍትን እንተኾይኑ፣ እዚ ምልክት ናይ ፍቕሪ እዩ። ስለዚ እዘን ንርእየን ዘለና ነጥብታት ዓበይቲ ነጥብታት ጌርና ክንወስደን ንኽእል ኢና፣ ግን ንዘፍቅር ሰባት፣ ንዘፍቀረ ሰብ ዓቢ ነጥቢ ኣይኮነን። ክትገብሮ ትኽእል እዩ ደስ እናበለካ፣ ተገዲድካ ዘይኮነስ ደስ እናበለካ ክትገብሮ ትኽእል ኢኻ ንትፈትዎ። ኩሉ ሰብ ድማ ንዝፈትዎ ሰብ ኣብ ህይወቱ ዝገብሮ እዩ። ንካብ ልቢ ዘፍቅሮን ዘገድሶን ይገብሮ እዩ። ስለዚ እዚ ግኣክን የፍቅረኒ ዶ ተፍቅረኒ ዶ ትብል ነዚአን ነጥብታት ርኢኻ ገምጋም ክትወስድ እሞ እንተደይ ፍቕሪ ደይ ተሰሚዕካ ዲስካሽን ወይ ከዓ ልብኻ ከፊትካ ዝርርብ ክትጅምር፣ ፍርዲ ክትወስድ፣ ክትሃድም፣ ክትጸልእ ንብል የለና። እዚ ነብስና ፈትሽና ከባቢና ፈትሽና ዘድሊ ስጉምቲ ክንወስድ ክትሕግዘና ትኽእል እያ። So እዛ ቪድዮ እንተፈቲኹማ ላይክ ሃብዋ፣ ናትኩም ርእይቶ ናትኩም ሓሳባት ኣብ ኮሜንት ሰክሽን ክጽበየኩም እየ። ንኻልኦት ክትጠቅም እያ እንተልኩማ ሼር ግበርዋ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ሰሰናዩ። ቻው።